سلام يهوات كم يكنيكم عبزز اللهم سلام فقرك سنة እንዳተመነኹም እንኳን አብዚ ቻናል በሰላም መጻኹም ነዚያ ቻናል ለምትተባ ሰብስክራይብ ሼር ላይክ ኮሜንት ምግባር ደገፍኩም አይፈለና እንባርከስ ናብዝቅት መደብ ከስጋገሩ አብ ሀገረ ቻይና ካብ ኮሮና ቫይረስ መልከፍቲ ዝተረፉ ሰባት ካብ ዝሃቡና አገደስቲ ምኽርታት ቁጥሪ 1 ክልተ ዓይነት ጫማ ከሎና ይግባ ምክንያቱ ብዙ ቦታታት ክንረግጥ ስለንኽእል ኣብ ደገ ጌነ ጽናና ጫማ ኣብ ገዛ ኣብናእትሉ እዋን ጫማና ንገዛ ክእተና ብናይ ገዛ ጫማ ክንቅይሮ ይግባ ቁጥሪ 2 ኣብ ማርኬት ብዝተኻለኩም መጠን ገንዘብ ኣይትቀበሉ ወይ ድማ ኣይትሃቡ እንተ ተኻኢሉ ብካርድ እንተ ከፈልኩም ይምረጽ ምክንያቱ በቲ ቫይረስ ተተሓዘ ሰብ ሰልዲ ሒዙ ነታ ካሴሪ ክህባ ይኽእል እስኹም ካብቲ ካሴሪ ማልስ ኣብ ትወስዱሉ እዋን ብኢድኩም ናይ ምትንኻፍ ተኽእሎታት ይህሉ ብኸምኡ እንተ ዘይተቐበልኩም ብካርድ እንተኸፈልኩም ይምረጽ ቁጥሪ 3 እቲ ንገዞ ምግብታት ብፍላይ የሕመልቲ ብውዕይ ማይ ክንሓጽቦ ይግባእ ምክንያቱ ዝተፈላለየ ሰብ ብኢዱ ስለተናኸፎ ኣብ ገዛና ኣብ ተወሰድናሉ እዋን ብውዕይ ማይ ጽቡቕ ጌርና ክንሓጽቦ ይግባእ ቁጥሪ 4 ካብ ቤትና ክንወፅን ከለና ዝካል እንተ ኮይኑ ቴሌፎንና ገዲፍናዮ እንተ ወፃና ይምረጽ እንተ ዘይተኻሉ ድማ ምስ ተመለስና ቴሌፎንና ጽቡቕ ጌርና ብኣልኮል ክነጽርዮ ይግባእ ቁጥሪ 5 ኣብና ንገብሮ ከም ኣልኮል ዝኣምሰሉ ኢድና ከይተሓፀብና ናብ ሓዊ ኣይነቕርቦ እቲ ኣልኮል ሓዊ ናይ ምምሳብ ተኽእሎ ስለ ዘለዎ ክንጥንቀቕ ይግባአና ስለዚ የህዋተይ ንኮሮና ቫይረስ ንምክልኻል ጥንቁቃት ንኹን ካላረስት ምስ ንሰግር ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ አድሃኖም አፍሪካ መፈተንን መላመድን መድኃኒትን ኣይኮነትን ኢሉ ሓድሽ ፈውሲ ኣብ ኣፍሪካውያን ክፍተን ኣለዎ ንዝበሉ ክልተ ናይ ፈረንሳይ ሳይንቲስት ኣብ ኣፍሪካውያን ንዘለዎም ንዕቐትን ንኣፍሪካውያንን ከም ዘይሰብ ዘይምርኣይ ኣተሓሳስባ ዝኾንን መደረ ገይሩ ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ አድሃኖም ከምኡውን ናይ ምቕታል ምፍራሕን ዓሌታውነት ፀርፊ ኣብ ዜና ዋርሒ ከም ዘጋጠሞ ገሊጹ ኣረይ ተኸታተልትና ነዚያ ቻናል ለምትህባ ሳብስክራይብ ሼር ብምግባር ንኻልኦት ኣካፍልዎም ብኻልእ ቪድዮ ክሳብ ንራኸብ ሰናይ ንዓኹም